ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 14 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ኣባላት መበል 34 ዙርያ ሃገራዊ ኣገልግሎት ዝኾኑ ተምሃሮ ኣብያተ ትምህርቲ ስነ ኪነት ተመሪቖም። 8 መጋቢት ብደረጃ ዞባ ደቡብ ኣብ ሓውሲ ከተማ ኳዕቲት ተዘኪራ። ኣብ ባጽዕ ኣብ ምክልኻል ሓደጋታት ተሽከርከርቲ ዘተኮረ ኣስተምህሮ ንመራሕቲ ዓበይቲ መካይን ተዋሂቡ። መንግስቲ ቱርክን ግሪኽን ዝምድና ሃገራቶም ንምምሕያሽ ተረዳዲኦም። ኣብ ቻይና ኣብ ዝሓለፈ ክልተ ዓመታት ካብ ዝተራእየ ዝለዓለ መጠን መልከፍቲ ኮቪድ-19 ተመዝጊቡ። ህንዲ ብቴክኒካዊ ጌጋ ናብ ፓኪስታን ሚሳይል ከም ዝተኮሰት ኣፍሊጣ። ዝርዝር ዜና። ማእከል ስልጠና ሃገራዊ ኣገልግሎት ከም ኣካል መበል 34 ዙርያ ንሽዱሽተ ኣዋርሕ ዘሰልጠኖም ልዕሊ 44 ሚእታዊት ደቂ ኣንስትዮ ዝርከብኦም ተምሃሮ ሞያውያን ኣብያተ ትምህርቲ ትማሊ 13 መጋቢት ተመሪቖም። ወኪል ኤሪና ኣብ ሳዋ ሙሴ ኪዳነ ብመልክዕ ጸብጻብ ንዘዳለዎ ትሕዝቶ ያሲን ሳልሕ ከቕርቦ እዩ። ንሽዱሽተ ኣዋርሕ ግቡእ ወተሃደራውን ፖለቲካውን ስልጠናታት ዝቐሰሙ ኣባላት መበል 34 ዙርያ ሃገራዊ ኣገልግሎት ዝኾኑ ተምሃሮ ሞያውያን ኣብያተ ትምህርቲ 13 መጋቢት ተመሪቖም። ኣብ ሳዋ ኣብ ዝተገበረ ስነ ስርዓት፣ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ፣ ኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሕሩይ፣ ኣዘዝቲ ማእከል ስልጠና ሃገራዊ ኣገልግሎትን ካልኦትን ተረኺቦም ነይሮም። ምኽትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል ኣብ ዘቕረቦ ጸብጻብ፣ ተመረቕቲ ኣብ ናቕፋ፣ ሓጋዝ፣ ደቀምሓረ፣ ማይ ሓባርን ኣስመራን ተደኪነን ካብ ዝርከባ ሸውዓተ ኣብያተ ትምህርቲ ሞያ ብደረጃ ሰርቲፊኬት ዝተመረቑ፣ ከምኡውን ውሑዳት ኣብ ኮሌጃት ትምህርቶም ወዲኦም ንታዕሊም ዝወረዱን ምዃኖም ብምግላጽ፣ 44.3 ሚእታዊት ደቂ ኣንስትዮ ከም ዝኾና ኣረዲኡ። ኣብ ውሽጢ ሽዱሽተ ኣዋርሕ ዝቐሰምዎ 1154 ሰዓታት ዝሸፈነ ወተሃደራውን ፖለቲካውን ስልጠናን ትምህርትን ድሕሪ ምዝርዛር ድማ፣ 99 ሚእታዊት ብብቕዓት ከም ዝዛዘምዎ ብምጥቃስ፣ ከም ማሕልኦም ጽኑዓት፣ እሙናትን ጻዕረኛታትን ብምዃን፣ ንሃገሮምን ህዝቦምን ብትግሃትን ተወፋይነትን ከገልግሉ ተላብዩ። ብድምር 1154 ሰዓታት ዝሸፈነ ወተሃደራውን ፖለቲካውን ስልጠና ብምውሳድ፣ ኣብ ኩሉ ዝተኻየደሎም ግብራውን ክለስ ሓሳባውን መዐቀኒታት 72 ሚእታዊት ነጥቢ ብምምዝጋብ ንምምራቕ በቒዖም ኣለዉ። ካብ ጠቕላላ ነዚ ስልጠና ዝጀመሩ ብዙሕ ሰልጠንቲ፣ 99 ሚእታዊት ዝተመደበሎም ስልጠና ብብቕዓት ክዛዝሙ ከለዉ፣ 1 ሚእታዊት ጥራይ ብዝተፈላለየ ምኽንያት ከም ዘቋረጹ ይፍለጥ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ብወገኑ፣ ተመረቕቲ ንዝተመደበሎም ስልጠና ብብቕዓት ብምዝዛሞም ዮሃንኡ ድሕሪ ምግላጽ፣ ሃገራዊ ኣገልግሎት ምግልጋል ሃገርን ህዝብን ስለ ዝኾነ፣ እዚ ክብሪ እዚ ከም ባህሊ ካብ ወለዶ ናብ ወለዶ ብዝለዓለ ንቕሓትን ብቕዓትን እናተወራረሰ ምርኣይ ዘሐብን ከም ዝኾነ ኣረዲኡ። ኣብቲ ኣጋጣሚ ተመረቕቲ ንዝሰልጠኑሉ ዓውድታት ዘንጸባርቕ ምዕሩግ ሰልፊ፣ ወተሃደራዊ ምርኢት፣ ከምኡውን ባህላዊ መሰናድኦታት ድሕሪ ምቕራብ፣ ትጽቢት ህዝብን ሃገርን ብግብራዊ ስራሕ ንምምላእ ንዘለዎም ድልውነት ብቓለ ማሕላ ኣረጋጊጾም። ንሃገረይ ኤርትራ ብምሉእ ዓቕመይ ከገልግላ፣ ካብ ኩሉ ጸቢብ ናይ ወገንን ሃይማኖትን ስምዒት ሓራ ብምዃን፣ ንሓድነት ህዝቢ ኤርትራ ክሕሉን ከማዕብልን፣ ንዕላማታት ሃገራዊ ኣገልግሎት ክሰርሕ፣ እምንቲ፣ ጽንዕቲ፣ ጻዕረኛ፣ ሓቀኛ፣ ውፍይቲ ወራሲት ሕድሪ ጀጋኑ ስውኣትና ክኸውን፣ ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። ኣብ መወዳእታ ኣብ ዝተኻየደ ወተሃደራውን ፖለቲካውን ስልጠናታት ዝተዓወቱን ጸብለልታ ዘርኣዩን ተመረቕቲ ኣለይትን ኣሃዱታትን ወረቐት ምስክርን መዳልያን ተዓዲሉ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ደቡብ ኣብ ሓውሲ ከተማ ኳዓቲት ንኡስ ዞባ ማይ ዓይኒ ብኽብ ዝበለ ድምቀት ተዘኪራ። ኣብቲ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮንን ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤልን ዝርከብዎም ሰበ ስልጣን መንግስትን ግንባርን ዝተረኽብሉ መትከላዊ እምነት ንመድረኻዊ ግድነት ብዝብል ቴማ ዝተኻየደ መደብ፣ ሓላፊት ጨንፈር ሃማደአ ዞባ ደቡብ ወይዘሮ ሰናይት ኣፈወርቂ ቃል ማሕበር ኣቕሪባ። ንትርጉምታ ዕለትን ኤርትራዊት ጓል ኣንስተይቲ በብመድረኹ ዘመዝገበቶ ዓወታትን ብሰፊሑ ዝገለጸት ወይዘሮ ሰናይት፣ ምሉእ ኣግእዞ ብንቑሕ ተሳትፎን ሓያል ውዳቤን ስለ ዝረጋገጽ፣ ነዚ ንምስማር ብዕቱብ ይስራሕ ከም ዘሎ ኣብሪሃ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ኣድማዒ ተራ ደቂ ኣንስትዮ ኣብ ሃገራውን ማሕበራውን ዕማማት ምእንቲ ክዓዝዝ፣ ሱታፌአንን ተወዳዳርነተንን ኣብ መኣዲ ትምህርቲ፣ ሞያዊ ስልጠናታትን ፖለቲካዊ ስልጣንን ክብ ንምባል ዝምልከተን ኣካላት መንግስትን ግንባርን እጃመን ከበርክታ ጸዊዑ። ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል ድማ፣ ብመንነቶም ዝሕበኑ ንቑሓት ዜጋታት ንምኹስኳስን ንምህናጽን ደቂ ኣንስትዮ ልዑል ሓላፍነት ከም ዝስከማ ብምዝኽኻር፣ ብመንግስትን ግንባርን ዝወጸ መደባት ንምዕዋት ሎሚ እውን ከም ትማሊ ውፉይ ተሳትፎአን ከዕዝዛ መድረኽ ዝጠልቦ ምዃኑ ገሊጻ። ኣብቲ ኣጋጣሚ ባይቶ ዞባ ደቡብ ከምኡ እውን ጨናፍር ሃማመተኤን ሃኮሰኤን ናይ ደገፍ ቃል ኣስሚዐን። እቲ ጽምብል ብስነ ጥበባዊ ምርኢታት ከምኡ እውን ኣብ ዝተወደበ ስፖርታዊ ግጥማት ንዝተዓወታ ሽልማት ብምዕዳል ዝተሰነየ ነይሩ። ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ብሰንኪ ምጥሓስ መምርሒታትን ሕጋጋትን ዝስዕብ ዘሎ ሓደጋታትን ዕንወትን ብኣግኡ ንምግታእ ምስ ጨንፈር መጓዓዝያ ምድሪ ብምትሕብባር ኣብ ባጽዕ ኣስተምህሮ ሂቡ። ወኪል ኤሪና ደምሳስ ጸጋይን ዘዳለዎ ዜናዊ ትሕዝቶ ፍርቱና ዓንዶም። ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ምስ ጨንፈር መጓዓዝያ ምድሪ ናይቲ ዞባ ብምትሕብባር እናዘየደ ብዛዕባ ዝመጽእ ዘሎ ሓደጋታት ተሽከርከርቲ ብ11 መጋቢት ኣብ ባጽዕ ንመራሕቲ ዓበይቲ መካይን ኣስተምህሮ ሂቡ። ሓላፊ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ሜጀር ንርኣዮ ጸጋይ ኣብ ዘቕረቦ ጸብጻብ፣ ኣብ 2021 ብሰንኪ ምቅድዳም፣ ሰቲኻ ምምራሕ፣ መገድኻ ዘይምሓዝ፣ ብዘይ ደረጃኻ ምምራሕ፣ ጽዕነት ብግቡእ ዘይምእሳር፣ ኣብ ኩርባ ምቕዳም፣ ርሕቀትካ ዘይምሕላው፣ ቀዳምነት ዘይምሃብ፣ ከምኡውን ካልኦት ጥሕሰታት ብዘጋጠመ 149 ሓደጋታት ትራፊክ፣ ህይወት ሓሙሽተ ሰባት ክሓልፍ እንከሎ፣ 70 ከም ዝቖሰሉ፣ ኣብ ንብረት ድማ ናይ ኣስታት 3.8 ሚልዮን ናቕፋ ክሳራ ከም ዝወረደ ገሊጹ። ኣብዚ ሰለስተ ኣዋርሕ ዘይመልእ ናይ 2022 ግዜ ብዘጋጠመ ሓደጋታት ብዝምልከት ድማ፣ ሜጀር ንርኣዮም ብጠቕላላ 62 ሓደጋታት ከም ዘጋጠመ፣ ብሰንኩ ድማ ሓሙሽተ ሰባት ክሞቱ ከለዉ፣ 39 ከም ዝቖሰሉ፣ ኣብ ንብረት ድማ ናይ ኣስታት ፍርቂ ሚልዮን ክሳራ ከም ዝወረደ ብምጥቃስ፣ ቁጽሪ ሓደጋታት ምስቲ ናይ ዝሓለፈ ዓመት ምድራጉ ነቲ ኩነታት ኣሻቕሊ ከም ዝገበሮ ሓቢሩ። ኣብ ጨንፈር መጓዓዝያ ምድሪ ሓላፊ ኣሃዱ ምቁጽጻርን ድሕነትን ኣቶ ኤፍሬም ወልዱ ብግዲኡ፣ ብሰንኪ መምርሒታትን ሕጋጋትን ዘይምኽባር ዝስዕብ ዘሎ ሓደጋታትን ዕንወትን ኣብ ኣዝዩ ኣሰካፊ ደረጃ በጺሑ ምህላዉ ብምጥቃስ፣ መራሕቲ መካይን ብሕግታት ትራፊክ ክመላለሱ፣ ዕጥቅታት መኪና ከማልኡ፣ ከምኡውን ዓመታዊ መርመራን ኢንሹራንስን ኣብ ግዜኡ ክግበሩ ኣዘኻኺሩ። ተሳተፍቲ ብወገኖም፣ ኣጸገምቲ ጽርግያታት ብኣጋ ክጽገኑ፣ ባውዛ ዘለወን መካይን ንሓደጋ ስለ ዘቃልዕ ግቡእ ምክትታል ክግበረለንን ስጉምቲ ክውሰደለንን፣ ተሓጋጋዚ መራሕ መኪና ማለት ኣይታንቲ ክፍቀድ፣ ኣብ ድሕነት ዘተኮረ ኣስተምህሮታት ብስሩዕ ክወሃቡ፣ ከምኡውን ኣብ ምጽዓን ዝረአ ቅድድም ክውገድ ዝብሉን ካልኦትን ለበዋታት ኣቕሪቦም። ኣብቲ ኣጋጣሚ ንዘጋጠመ ዘስካሕክሕ ሓደጋታት ትራፊክን ሳዕቤናቱን ዘርኢ ስእላዊ ትሕዝቶ ንተሳተፍቲ ቀሪቡ። ኣብ ንኡስ ዞባታት ባጽዕን ጊንዳዕን ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ካብ 9 ክሳዕ 12 መጋቢት ኣብ ሓሙሽተ ምምሕዳራት ከባቢ ንኡስ ዞባ ባጽዕ ኣብ ዝተኻየደ ምርጫ፣ ብጠቕላላ 16 ደቂ ኣንስትዮ ዝርከብዎም 35 ከም ዝተመርጹ ኣካያዲ ስራሕቲ ንኡስ ዞባ ኣቶ ተወልደ ተስፋዝጊ ሓቢሩ። ኣመሓዳሪ ንኡስ ዞባ ባጽዕ ኣቶ ሃይለ ኣስፍሃ ብወገኑ፣ እቲ መስርሕ ብሰንኪ ስግኣት ኮሮና ቫይረስ ብሓደ ዓመት ተደናጉዩ ድሕሪ ምጽናሕ ከም ዝተኻየደ ብምግላጽ፣ ዝተመርጹ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ንዝመረጾም ህዝቢ ብእምነትን ተወፋይነትን ከም ዘገልግሉ ዘለዎ ጽኑዕ እምነት ገሊጹ። ኣብ ንኡስ ዞባ ጊንዳዕ ካብ 3 ክሳዕ 10 መጋቢት ኣብ 16 ምምሕዳራት ከባቢ ኣብ ዝተኻየደ ተመሳሳሊ ምርጫ ድማ፣ 16 ኣመሓደርቲ ከባቢ፣ 16 ኣካየድቲ ስራሕን 59 ኣነባበርቲ ዓድን ከም ዝተመርጹን፣ 27 ካብኣቶም ደቂ ኣንስትዮ ምዃነንን ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብ ዘመሓላለፎ መልእኽቲ፣ ዝተመርጹ ሓደስቲ ኣመሓደርቲ ብመንግስቲ ዝወጹ መደባትን መምርሒታትን ብጽፉፍ ኣብ ምትግባር ኮነ ንዝመረጾም ህዝቢ ብግቡእ ኣብ ምግልጋል ንቕሓቶም ከበርኹ ኣተሓሳሲቡ። ኣብ ዓሰብ ወራር ኣንበጣ ኣብ ዝኽሰተሉ እዋን ንምቁጽጻሩ ዝሕግዝ ብክልሰ ሓሳብን ግብርን ዝተሰነየ ስልጠና ተዋሂቡ። ወኪል ኤሪና ኣሕመድ ዳኒ መሓመድ ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ጨንፈር ሚኒስትሪ ሕርሻ ዞባ ደቡባዊ ቀይሕ ባሕሪ ምስ ኣሃዱ ምክልኻል ሳገምቲ ባልዓት ናይቲ ሚኒስትሪ ብምትሕብባር፣ ኣንበጣ ብኣካል ዘስዕቦ ጉድኣት ብኣጋ ንምቁጽጻር ዝሕግዝ ናይ ኣሰልጠንቲ ስልጠና ኣብ ከተማ ዓሰብ ወዲቡ። እቲ ካብ 4 ክሳብ 12 መጋቢት ዝተዋህበ ብግብርን ክልሰ ሓሳብን ዝተሰነየ ስልጠና፣ ኣብ ባህርያትን ስነ ህይወትን ኣንበጣ፣ ኣገባባት ኮለላ፣ ከምኡ እውን ኣብ መቆጻጸሪ ሜላታትን ድሕነት ኣጠቓቕማ ጸረ ባልዕ መድሃኒትን ዘተኮረ ምንባሩ ኣብ ሚኒስትሪ ሕርሻ ሓላፊ ኣሃዱ ምክልኻል ሳገምቲ ባልዓት ኣቶ ቴድሮስ ስዩም ሓቢሩ። እቲ ስልጠና ኣብ ምቁጽጻር ኣንበጣ ምስ ዝሕግዝ ዘመናዊ መሳርሒታት ዘላሊ ከም ዝነበረ እውን ብምጥቃስ፣ ተርእዮ ወራር ኣንበጣ ኣብ ዝኽሰተሉ ንምቁጽጻሩ ንዝካየድ ስራሕ ዝድርዕ ምዃኑ ገሊጹ። ናይ ኣሰልጠንቲ ስልጠና ኮይኑ፣ ብዛዕባ ባህርያትን ቁጽጽርን ከምኡውን ድሕነትን ናይ ኣንበጣ እዩ። ቀንዲ ዕላማ ናይዚ ስልጠና ከዓ ንተምሃሮ ፍልጠቶም ንምዕባይ ማለት እዩ። እዞም ኣብዚ ዝስልጥኑ ተምሃሮ ናብ ነንዞቦኦም ከይዶም ንዝምልከቶም መሻርኽትን ከምኡውን ሓረስቶትን ሰራዊትን ንክምህሩ እዩ። እዚ ስልጠና ሓፈሻዊ ዘጠቓልሎ ብዛዕባ ባህርያትን ስነ ህይወትን ኣንበጣ፣ ኣገባባት ኮለላ፣ ቁጽጽር፣ ከምኡ እውን ብዛዕባ ድሕነት ኣጠቓቕማ ጸረ ባልዕን የጠቓልል። ብሓፈሻ እዚ ስልጠና እዚ ካብቲ ቅድሚ ሕጂ ዝግበር ዝነበረ ስልጠና ዝፈልዮ ምዕቡል ዝኾነ መሳርሒታት ናይ ኣንበጣ ዝተላለዩሉን ኣብ ስራሕ ዘውዓልሉን። ኣብዚ ግዜ እዚ ተርእዮ ኣንበጣ ብተዛማዲ ኣብ ደሓን ኩነታት እኳ እንተሎ፣ ዘዛኒ ከም ዘይኮነ ዘዘኻኸረ ኣቶ ቴድሮስ፣ ክሳብ ክረምቲ ባሕሪ ዝውዳእ ቀጻሊ ኮለላን ምክትታልን ክግበር፣ ሰልጠንቲ ድማ ንዝቐሰሞ ትምህርቲ ናብቶም ኣብ ምቁጽጻር ኣንበጣ ብግብሪ ዝሳተፉ ሓረስቶትን ኣባላት ሓይልታት ምክልኻልን ብግቡእ ከመሓላልፎ ተላብዩ። ኣብዚ እዋን እዚ ብተዛማዲ እቲ ህሉው ኩነታት ናይ ኣንበጣ ኣብ ደሓን እዩ ዘሎ፣ ግን ቀጻሊ ስጋዕ ክረምቲ ባሕሪ ዝውድእ ቀጻሊ ኮለላታትን መጽናዕትን እዩ ዝግበር ዘሎ። እቲ ኣብዚ እዋን እቲ ቀንዲ ክስራሕ ዝግብኦ ንሰርሓሉ ዘለና ከዓ ቅድሚ ኣንበጣ ምምጽኡ ኩሉ ነገር ድሉው ኮይኑ ክጸንሕ ስለ ዘለዎ፣ ተምሃሮ ክመሃሩ ኣለዎም፣ ክኢላታት ክመሃሩ ኣለዎም፣ መሳርሒታትና እውን ይጽገን ኣሎ። ካልእ እቲ ቀረብ ናይ መድሃኒት እውን ከዓ ቅድሚ ኣንበጣ ምምጽኡ ኩሉ ምድላዋት ይግበር ኣሎ። ደቡባዊ ቀይሕ ባሕሪ ከዓ ኩልና ከም ንፈልጦ ሓንቲ ካብተን ብቐጻሊ ብኣንበጣ ትጥቃዕ ዞባ ብምዃና፣ ኩሉ ነገር ኣብ ስታንድባይ ክጸንሕ ስለ ዘለዎ፣ እቲ ስልጠና ፍሉይ ዝገብሮ ኩሉ ክኢላታት ካብ ኩሉ ንኡሳን ዞባታት ኣብ ሓደ ቦታ ብምምሃሮም እዩ። እቶም ሰልጢኖም ዘለዉ ሰልጠንቲ ክኢላታት እቲ ዝተምሃርዎ ትምህርቲ ኣብ ንኡስ ዞባኦም ዝርከቡ ካልኦት ክኢላታትን ሓረስቶትን ሰራዊትን ከምኡውን ካልኦት መሻርኽቲ ናይ መንግስቲ ከመሓላልፉ ይላቦ። ሰልጠንቲ ብወገኖም እቲ ትምህርቲ ንዝጸንሖም ኣፍልጦ ዘስፍሕን ዝዕምቑን ምዃኑ ብምግላጽ፣ ቅድሚ ተርእዮ ኣንበጣ ዝካየድ ኣገባባት ኮለላ ኣብ ግዜ ወራር ንምጥፍኡን ንምቁጽጻሩን ሓጋዚ ስለ ዝኾነ፣ ዝያዳ ኣብ ቅድመ ምክልኻል ኣተኲሮም ከም ዝሰርሑ ሓቢሮም። ናይ ኣሰልጠንቲ ስልጠና እዩ ነይሩ። ንስኻ ተማሂርካ ከመይ ጌርካ ነቲ ሓረስታይ ከኣ ተረድኦ። እዚ ትምህርቲ እዚ ኣባና ጥራይ ተደሪኹ ክተርፍ ዘይኮነሲ፣ ነቶም መሻርኽቲ ናይ ሚኒስትሪ ሕርሻ ኣብቲ መድረኽ ምሳና ዝሳተፉ ምምሕዳራት፣ ከምኡውን ሰራዊት፣ ምክልኻል ሰራዊት ማለት እዩ። ኣብቲ ስራሕ ኣክቲቪቲስ ኩሉ ምሳና ስለ ዘለዉ፣ ብዛዕባ እዚ ስልጠና እዚ ሞር ክመሃሩን ክወስዱን ከኣ ይላቦ ማለት እዩ። ኩነታት ኣየርን ሑጻን ዞባ ደቡባዊ ቀይሕ ባሕሪ ንምፍራይ ኣንበጣ ምቹእ ምስ ምዃኑ፣ ኣብ ዝሓለፈ 3 ዓመታት ብተኸታታሊ ተርእዮ ኩብኩብታ ኣንበጣን ካብ ኢትዮጵያ ዝሰገሩ ዕስለታት ኣንበጣን ከም ዝተኸስቱ ጸብጻባት ሚኒስትሪ ሕርሻ ይጠቕሱ። ኣብ ዝሓለፈ ዓመት ኣብ ንኡስ ዞባ ማእከል ደንካልያ ኣብ 300 ሄክታር ዝተራእየ ዕስለ ኣንበጣ ጉድኣት ከየውረደን ናብ ካልእ ዞባታት ከይሰገረን ብውህደት ህዝብን ሓይልታት ምክልኻልን ብኣጋ ኣብ ትሕቲ ቁጽጽር ከም ዝኣተወ ይዝከር። ልዕሊ 40 ማሕበራት ተጋደልቲ ብ12 መጋቢት ኣብ ዞባ ማእከል ከባቢ ማይ ድምነት ኣብ ምፍዋስ ማይ ኩዖታትን ምክልኻል ፍግረ መሬትን ዘተኮረ ማእቶታዊ ንጥፈታት ኣካይዶም። ተሳተፍቲ ኣብ ዝሃብዎ ሓበሬታ፣ መሬት ሓንሳብ እንተተባሕጒጉ ሳዕቤናቱ ከቢድ ስለ ዝኾነ፣ ክኢላታት ሕርሻ ብዝሃብዎ ሞያዊ ደገፍ እናተመርሑ ነቲ ከባቢ ንምፍዋስን ንምልማዕን ከም ዝነቐሉን ብዝለዓለ ከም ዝቕጽልዎን ኣረጋጊጾም። ነቲ ኣብ ከባቢ ማይ ድምነት ከልምዕዎ ዝተፈለየሎም መሬት ኣብ ወርሒ ሓምለ ኣግራብ ከም ዝተኸልሉን ወርሓዊ እናተመላለሱ ከም ዝከናኸንዎን ጠቒሶም ድማ ኣብ ጽቡቕ ደረጃ ከም ዝርከብ ሓቢሮም። ንሳቶም ኣብ መወዳእታ ሓለዋ ናይቲ ዝተተኽለ ኣግራብ ብሚኒስትሪ ሕርሻ ጥራይ ዝግደፍ ስለ ዘይኮነ፣ ኩሉ ዜጋ ብዕቱብ ክከናኸኖ ተላብዮም። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ብኽብሪ ንዕድም። መራሕቲ ቱርክን ግሪኽን ትማሊ 13 መጋቢት ኣብ ከተማ ኢስታንቡል ቱርኪ ኣብ ዘካየድዎ ርክብ፣ ዝምድና ሃገራቶም ንምምሕያሽ ክሰርሑ ከም ዝተረዳድኡ ተገሊጹ። ፕሬዚደንት ቱርኪ ረሲፕ ጠይብ ኤርዶጋንን ቀዳማይ ሚኒስተር ግሪኽ ኪሪያኮስ ሚትሶታኪስን ምስ ቅልውላው ዩክሬን ዝረአ ዘሎ ቅልጡፍን ንክልቲአን ሃገራት ብሓባር ዝጸሉን ኣህጉራዊ ምዕባለታት፣ ዝምድና ሃገራቶም ብምምሕያሽ ረብሓታተን ንምውሓስን ጸጥታት ዞባ ንምርግጋጽን ክነጥፋ ኣብ ምርድዳእ ከም ዝበጽሑ ማዕከናት ዜና ክልቲአን ሃገራት ሓቢረን። ክልቲኦም መራሕቲ ብዘይካዚ ኣብ መንጎ ሃገራቶም ዘሎ ፍልልይ ብዘየገድስ ናይ መራኸቢታት መስመር ክፉት ኮይኑ ክቕጽል ከም ዝተሰማምዑ ተገሊጹ። ርክብ መራሕቲ ቱርክን ግሪኽን ብጉዳይ ዳህሳስን ዕደናን ባህርያዊ ጋዝ፣ ምብራቓዊ ማእከላይ ባሕሪ፣ ጂኦፖለቲካዊ ረብሓታትን እጀታ ማያዊ ግዝኣትን ኣብ መንጎ ክልቲአን ሃገራት ብዝተፈጥረ ምትፍናን ተኣልዩ ናብ ሓደ ስምምዕ ክበጽሓ በሪ ዘርሑ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝገልጹ። ኣብ ቻይና ኣብ ዝሓለፈ ክልተ ዓመታት ካብ ዝተራእየ ዝለዓለ መጠን መልከፍቲ ኮቪድ-19 ብምምዝጋቡ፣ መንግስቲ ነዚ ሓድሽ ለበዳ ንምቁጽጻር ትማሊ 13 መጋቢት ኣብ ሰፊሕ ክፋል እታ ሃገር ናይ ምንቅስቓስ እገዳ ኣጽኒዑ። መንግስቲ ቻይና ነዚ ስጉምቲ እዚ ዝወሰደ ኣብ ውሽጢ ሓደ መዓልቲ ልዕሊ 3400 ሓድሽ መልከፍቲ ኮቪድ-19 ከም ዝተመዝገበ ድሕሪ ምርግጋጽ እዩ። ብሰንኪ እቲ ተርእዮ ኣብ ከተማ ሻንጋይ መስርሕ ምምሃርን ምስትምሃርን ክውንዘፍ ትእዛዝ ክመሓላለፍ እንከሎ፣ ኣብ ማእከል ምምዕባልን ምህዞን ቴክኖሎጂ ዝኾነት ከተማ ሸንዘን ድማ ቀንዲ ናይ ዕዳጋ ማእከላት ክዕጾን ምንቅስቓስ ክእገድን ስጉምቲ ተወሲዱ። ኣብ ከተማ ያንጂ ብተመሳሳሊ ልዕሊ 700,000 ነበርቲ ካብ ኣባይቶም ከይወጹ ትእዛዝ ተመሓላሊፉ ኣሎ። መንግስቲ ቻይና እቲ ቫይረስ ቅድሚ ክልተ ዓመታት ኣብ ከተማ ውሃን ንፈለማ እዋን ካብ ዝረአ ንደሓር ዜሮ ኮቪድ ዝብል ፖሊሲ ብምትእትታው ተሪር ናይ ምንቅስቓስ እገዳ ከምኡ እውን ሰፊሕ ምርመራታትን ውሸባን ብምክያድ ነቲ ለበዳ ብልዑል መጠን ተቖጻጺርዎ ከም ዝጸንሐ ዝፍለጥ እዩ። እዚ ሓድሽ ወሰኽ ኣብ ቁጽሪ መልከፍቲ ኣብ ዜጋታት እታ ሃገር ሻቕሎት ከም ዝፈጠረ እዩ ዝጋዋሕ ዘሎ። ብደረጃ ዓለም ጠቕላላ ቁጽሪ ዝተለኽፉ ዜጋታት 458 ሚልዮን፣ ናይ ዝሞቱ ድማ ልዕሊ 6 ሚልዮን በጺሑ ከም ዘሎ ኣህጉራዊ ጸብጻባት ጥዕና የነጽሩ። ህንዲ ብዝተፈጸመ ቴክኒካዊ ጌጋ ናብ ፓኪስታን ሚሳይል ከም ዝተኮሰት ኣፍሊጣ። እቲ ናይ 9 መጋቢት ፍጻሜ ዘሕዝን ኣጋጣሚ ምዃኑ ዝገለጸ መንግስቲ ህንዲ፣ ኣብ ልዕሊ ሰብ ይኹን ንዋት ዝወረደ ዕንወት ከም ዘየለ ግን ሓቢሩ ኣሎ። ሚኒስትሪ ምክልኻል ህንዲ ኣብ ዘውጽኦ መግለጺ፣ ንቡር ናይ ምጽርራይ ስራሓት ኣብ ዝካየደሉ ዝነበረ እዋን ብዝተፈጸመ ቴክኒካዊ ጌጋ እቲ ሚሳይል ናብ መሬት ፓኪስታን ከም ዝተተኮሰ ኣፍሊጡ። ሰብ መዚ ፓኪስታን ብወገኖም እቲ ጉዳይ ኣቃሊልካ ዝረአ ከም ዘይኮነ ብምጥቃስ፣ መንግስቲ ህንዲ ጌግኡ ተኣሚኑ ይቕሬታ እኳ እንተሓተተ፣ ተወሳኺ ተመሳሳሊ ሸለልትነት ከም ዘይፍጸም ከረጋግጽ ከም ዘለዎ ሓቢሮም። ሰራዊት ህንዲ ኣብ ቀረባ እዋናት ፈተነታት ባሊስቲካዊ ሚሳይላት ከካይድ ምጽንሑ ጸብጻባት እታ ሃገር የነጽሩ። ብጉዳይ ዞባ ካሽሚር ኲናት ዝገጠማ ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ከም ዝበለ ፍጻሜታት ንምትፍናን ብምዕራግ ናብ ዘይተደልየ ግጭት ከምርሐን ከም ዝኽእል እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። መንግስቲ ጫድን ተቓወምቱን ፍልልያቶም ንምጽባብ ኣብ ቀጠር ዘተ ከም ዝጀመሩ ተቓሊሑ። ኣብዚ ትማሊ 13 መጋቢት ዝተኸፍተን ንኣስታት ሓደ ሰሙን ከም ዝቕጽል ዝተገልጸን ርክብ፣ ወከልቲ ልዕሊ 10 ተቓወምቲ ጉጅለታት ይሳተፉ ኣለዉ። እቲ ዘተ ክዕወት እንተኾይኑ፣ ክልቲኦም ወገናት ሕድገታት ክገብሩ ከም ዘለዎም ኣፍሪቃዊ ሕብረት ጸዊዑ እዩ። ይኹን እምበር፣ ኩሎም ተቓወምቲ ወገናት ኣብዚ ርክብ እዚ ብዘይምስታፎም፣ እወታዊ ውጽኢት ክርከቦ ዘሎ ተኽእሎ ጸቢብ ምዃኑ ብኣግኡ ይእመት ኣሎ። ፕሬዚደንት ጫድ ዝነበረ እድሪስ ደቢ ኣብ ወርሒ ሚያዝያ 2021 ብዕጡቓት ተቓወምቲ ድሕሪ ምቕታሉ፣ ጸጥታውን ወተሃደራውን ቅልውላው እታ ምዕራብ ኣፍሪቃዊት ሃገር መሊሱ ከም ዝኸረረ ጸብጻባት የረድኡ። እታ ሃገር ኣብዚ እዋን እዚ ብወዱ ንፕሬዚደንት ነበር እድሪስ ደቢ ብዝምራሕ መሰጋገሪ መንግስቲ ትምራሕ ከም ዘላ ይፍለጥ። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ዞባ ምዕራብ ኣፍሪቃ ዝካየድ ተደጋጋሚ ወተሃደራዊ ዕልዋን ሳዕቤናትን ኮይኑ ከም ዘሎ ንኹነታት ናይቲ ዞባ ብቐረባ ዝከታተሉ ወገናት ይገልጹ። ሓለዋ ሰውራ ኢራን ኣብ ዒራቓዊት ከተማ ኢርቢል ኣብ ልዕሊ ዝርከብ መደበር ስለያ እስራኤል ምዃኑ ዝገለጾ መጥቃዕቲ ባሊስቲክ ሚሳይል ከም ዘካየደ ኣፍሊጡ። በቲ ትማሊ 13 መጋቢት ዝተኻየደ መጥቃዕቲ ዛጊት ቁጽሮም ዘይተገልጸ እስራኤላውያን ከም ዝተቐትሉ ሓለዋ ሰውራ ኢራን ገሊጹ። ይኹን እምበር ነቲ ሰብኣዊ ክሳራታት ብዝምልከት ብወገን እስራኤል ዝተዋህበ መግለጺ ዛጊት የለን። መንግስቲ ዒራቕ ነቲ ኣብ ሃገሩ ዝተኻየደ መጥቃዕቲ ሚሳይል ብትሪ ኮኒንዎ ኣሎ። እቲ ስጉምቲ መልሰ ግብሪ ናይቲ እስራኤል ኣብ ዝሓለፈ ቀረባ መዓልታት ኣብ ከተማ ደማስቆ ሶርያ ኣብ ልዕሊ ዝርከብ ዒላማታት ኢራን ዘካየደቶ መጥቃዕቲ ሚሳይል ምዃኑ ሓለዋ ሰውራ ኢራን ኣነጺሩ። እስራኤል ኣብ ልዕሊ ዒላማታት ሃገሩ እተካየዶ መጥቃዕታት ምስቲ ዘይተቋርጾ ተወሳኺ ናይ መልሰ ግብሪ ስጉምቲ ክውሰድ ምዃኑ እውን ኣጠንቂቑ ኣሎ። እስራኤል ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን ብእተካየዶ ተደጋጋሚ መጥቃዕታት ሰብኣውን ንዋታውን ክሳራታት ከም ዝወርድ ጸብጻባት የረድኡ። ብ12 መጋቢት ኣብ ደቡባዊ ምብራቕ ዲሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምግምጣል ባቡር ምድሪ ብውሕዱ 60 ሰባት ከም ዝሞቱ ማዕከናት ዜና እታ ሃገር ኣፍሊጦም። በቲ ሓደጋ ህሱያት ዝርከብዎም ልዕሊ 50 ካልኦት ቆሲሎም ብምህላዎም ቁጽሪ ምዉታት ክብ ክብል ከም ዝኽእል ግምታት ኣሎ። ጠንቂ እቲ ሓደጋ ንምንጻር መርመራ ይካየድ ከም ዘሎ ሰብ መዚ መጓዓዝያ ምድሪ ዲሞክራሲያዊት ሪፓብሊክ ኮንጎ ሓቢሮም። ኣብ ዲሞክራሲያዊት ሪፓብሊክ ኮንጎ ሓደጋ ምግምጣል ባቡር ምድሪ ከጋጥም ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ዝኸበርኩም ተኸታተልትና፣ ንሕጂ ዝተዳለወ ዜና ንምፍጻም ኣርእስታቱ ክደግመልኩም። ኣባላት መበል 34 ዙርያ ሃገራዊ ኣገልግሎት ዝኾኑ ተምሃሮ ኣብያተ ትምህርቲ ስነ ኪነት ተመሪቖም። 8 መጋቢት ብደረጃ ዞባ ደቡብ ኣብ ሓውሲ ከተማ ኳዕቲት ተዘኪራ። ኣብ ባጽዕ ኣብ ምክልኻል ሓደጋታት ተሽከርከርቲ ዘተኮረ ኣስተምህሮ ንመራሕቲ ዓበይቲ መካይን ተዋሂቡ። መራሕቲ ቱርክን ግሪኽን ዝምድና ሃገራቶም ንምምሕያሽ ተረዳዲኦም። ኣብ ቻይና ኣብ ዝሓለፈ ክልተ ዓመታት ካብ ዝተራእየ ዝለዓለ መጠን መልከፍቲ ኮቪድ-19 ተመዝጊቡ። ህንዲ ብቴክኒካዊ ጌጋ ናብ ፓኪስታን ሚሳይል ከም ዝተኮሰት ኣፍሊጣ። ንሕጂ ዝተዳለወ ዜና ተፈጺሙ። ደሓን ዋዕሉ።